ናብቲ ዕላልና ክንኣቱ ሓቢቢ፣ ነዚ ተዓዛቢና ንኽሕዞ ምእንታን ካባይ ጀሚርካ። ቢዝነስ ክንብል ከለና ከም ቃል ኖርማል እዩ። ቢዝነስ፣ ቢዝነስ። እንታይ እዩ ቢዝነስ ሓቢቢ? ከም ኣምር ማለት እዩ። ከም ኮንሰፕት ሲ ቢዝነስ እንታይ እዩ ሓቢቢ? ስለዚ ቢዝነስ ክበሃል ከሎ እቲ ብዓብዩ እንታይ እዩ? ሓደ ኣብ ትሕቲኡ ኣካላት ዘለዎ ኣሎ። እሱ እዩ። ጽቡቕ። እስከ ናብ ዓድና ተወሲድናዮ እቲ ቢዝነስ ሓቢቢ ከመይ እዩ? ሕጂ ናብ ዓድና፣ ኣብ ዓድና ሕጂ ኩሉ ኢና ድኳን ቢዝነስ ኢና ንብሎ፣ ምሽ ሓቀይ? እወ። ሆቴል ቢዝነስ ኢና ንብሎ። ቢዝነስ ኣለዎ፣ ትካል ኣለዎ፣ ዓብዪ ተሓዋወሰ እዩ። ንሎማዓንቲ ግን ብፍልጠት ጌርና እስከ ነተዓርቆም እስከ ኣየኖት እዮም ምስ ናይ ዓድና እቶም ቢዝነስ ኢልካ እስኻ በቲ ትምህርቲ መንገዲ ወይ ካብ ተመኩሮኻ ትገልጾ ሓቢቢ? ተወዳደርነት። ስለዚ ኣብቲ ኖርማል እዩ፣ ከፊትካ ኖርማል ክትሰርሕ ትኽእል ኢኻ። ግን ተወዳደርነት ክመጽእ ምስ ጀመረ ግን ትኣቱ ኣለካ ናብቲ ሕጂ እቲ ተወዳደርነት ትብሎ ዘለኻስ ምስ ኣህጉር፣ ምስ ካልእ ዓለም ድዩ ዋላስ ኣብ ውሽጢ እቲ ዓዲ እዩ? ዝተባህሉ እንታይ ኢኻ ትብል? እወ፣ ድኳን ከፊተሉ ኣለኹ። ንምንታይ ድኳን የለን ኣብዚ ከባቢ ጥራይ ኢኻ ትብል? ትብላሕ በል። እዚኣ ክንምለሳ ኢና። እዚኣ ናይ ሱዳናዊ ክፈልጣ ድልየ ኣለኹ። እንታይ እያ እታ ዕምቆት ማለት እዩ ውሽጢ። ሕጂ ደኣ እሞ ከመይ ትገልጾም? ማለት ሕጂ ኣነ ኣብ ዓድና ዘለዉ፣ ኣነ ንስኻ እንፈልጦም ማለት እዩ፣ ኣብኡ ስለ ዝነበርካ፣ ኣዝዮም ሃፍታማት ኣለዉ። ሕጂ እቲ ትካላቶም ከዓ ዓብዪ እዩ፣ ምሽ ሓቀይ? ብወደብ ገይሩ ዝኣቱ፣ ብመሬት ገይሩ ዝኣቱ፣ ዝሰዱ እውን ነይሮም፣ ምሽ ሓቀይ? ከምዚ ንኣብነት እስከ ክነዕልል ከለና ፍኹስ ክብለና፣ እዚ ቁሩብ ንእሽተይ ነዞም ተዓዘብትና ብዛዕባ ገንዘብ ኢና ንዛረብ ዘለና። ቅድሚ ሕጂ ዝበዝሐ ብዛዕባ ስነ ጥበብ ወይ ከዓ ማሕበራዊ ህይወት ኢና ንዕሎም ነርና። ንኸምኡ ክንፈልጥ እየ ደልየ። ንስኻ ከምዚ ንኽትከውን ኣብ ግዜ እቲ ዝሓለፍካዮ፣ ነዚ ሕጂ ዘለኻዮ ሓሊምካ በጺሕካዮ ዲኻስ? ሕጂ መብዛሕትና ኣብ ከምዚ እንታይ ኣሎ፣ ክንወጽእ እንከለና፣ ክንስደድ እንከለና፣ ምስቶም መናእሰይ ንኸውን፣ እቲ ኣተሓሳስባ ናተይ ሓያል ስለ ዝነበረ ኣብቲ እዋን እቲ እምበር፣ ድኹም ነይሩ ተትኸውን፣ እየ። እንታይ ኮንካ ኢኻ ከምኡ ኢልካዮ? ሰራሕተኛ ይከውን እየ፣ ምሳኻ ፐርሰንታይል ክኣቱ እየ ዝበልካዮ እታ ናይ መወዳእታ፣ እሳ እስከ ኣስፍሓለይ። እንታይ ማለት እዩ ሰራሕተኛ ምዃንን ፐርሰንታይል ምሕታትን? እስከ ብኣ ነብላ እሞ ሽዑ ከመይ ቀጺልካ ከነዕልል ኢና። 2.2 ቢልዮን ዶላር እዩ ዋግኡ ነይሩ እቲ ፕሮጀክት። ኦንላይን እዩ። ኖ፣ ኖ፣ ኦንላይን ኣይኮነን፣ ኩሉ ኦፍላይን እዩ። ጥራይ እንታይ ትገብር ነይረ መሲለካ? ማለት እዩ። ኣዕሩኽትና፣ መተዓብይትና እውን ኣለዉ፣ ኣሕዋትና፣ ደገዛውትና፣ ኣብ በዓል ጁባ ሃፍቲምና እዮም ዝብሉኻ። ንምንታይ እዩ ከምኡ ኢሉ? እሱ ድማ ኣብቲ ከባቢ ገንዘብ ኣሎ። ብበዓል ድፍረት ድዩ ወይስ ፍልጠት? ኣብ ቢዝነስ እምነት ክህሉ ኣለዎ። ኣነ ድሪኦ ራእይ ያሲን ኣይሪኦ። ከም ኣብነት እንድሕር ኣዕሊልካ ንባዕልኻ ኣምጺኻያ፣ ንሰበይትኻ ሲ ከም ሰበይትኻ ኮይና ማለት እዩ፣ እቲ መካይድትኻ ስለ ዝኾነት፣ ኣብቲ ውድቀት፣ ኣብቲ ዓወት መካፍልቲ ስለ ዝኾነት ኢኻ ኣማኺርካያ። እንታይ ተራ ኣለዎ ናይ ምርዳእ በዓል? ገንዘብ ንኣደም እንታይ እዩ? ከም ፍልስፍና፣ ከም ኣምር ገንዘብ እንታይ እዩ? እዚ ኩሉ ድቃስ ዝኸልአካ ንገንዘብ ድዩ? ወይስ ንኣደም መምህር ክኸውን ወይ ናይ ቢዝነስማን ክኸውን ወይ ሃፍታም ክኸውን ወይ ሃፍታማት ክኸውን ድዩስ ወይስ ንገንዘብ እዩ እቲ? እንታይ እዩ እስከ ኣዕልለኒ ሓቢቢ። ኢዚ ተረዲካኒ? ዘሎ እዩ፣ እዚ ንቡር እዩ ናይ ገንዘብ። ስለዚ እቲ እምነት ኣብ ገንዘብ ዘለካ ተረዲካኒ ኣብ ልብኻ ክኸውን የብሉን። ስለዚ እቲ ናይ ገንዘብ ኣረዳድኣና ቁሩብ እንታይ ክኸውን ኣለዎ? ክቕየር ኣለዎ ከም ዝበልኩ። እንታይ ኢና ክንሓስብ ዘለና ሓቢቢ ብዛዕባ ገንዘብ፣ ብዛዕባ ካብ ደሞዝ ወፂእካ? ንምንታይ መሲልካ? እቲ ኦፖርቹኒቲ ዝበሃል ሰብ ሰብ ኢና። ኣብ ስዊድን ሃሉ፣ ኣብ ጀርመን ሃሉ፣ ኣብ ኣፍሪቃ ሃሉ ኣየገድስን እዩ። ሰብ ሰብ እዩ። ስለዚ ከምኡ እንድሕሪ ኮይኑ ድማ ንሕና እንታይ ክንገብር ኣለና? እቲ ሽግር ንፈትሖ እንዳዕበናዮ ክንከይድ ኣለና። ንምንታይ ብናይ ቢዝነስ ቋንቋ ክትዛረብ ክትክእል ኣለካ። እቲ ቋንቋ ንሕና እንተ ክንርድኦ ኣይከኣልና ዘለና ነንሕድሕድና። እዚ ናይ ኦንላይን ቢዝነስ ዝበሃል ኣብ ዓለም ሙሉእ ዝግበር ከመይ እዩ? እስከ ከም ኣምር እስከ ሃበና ትምህርቲ ሓቢቢ።